ግደፉ፣ እንታይ ጸገም ኣሎ? ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ኩሉ ሰላም ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም እብለኩም። እንሆ እምበኣር ናይ ሎሚ ምሸት መደብና ከምዚ ፖስት ገይረ ዘለኹ ናይ ሎሚ ምሸት መደብና ኣብዚ ዘተኮረ ክኸውን እዩ። ስለዚ ኩልኹም ተኸታተልቲ መደብና መደብ ደቂ ሓደ ልቢ እንሆ እምበኣር ሎሚ ምሸት ኣብዚ ኣርእስቲ ናትና ኣውፅኤ ዘለኹ፣ ከምቲ ኩላህና ሪአዮ ዘለኹ፣ ሪኢኹሞ ዘለኹም ማለት እዩ። ኣብቲ ፌስቡክ ፖስት ገይረልኩም ኣለኹ። እንታይ ናይ ምሸት ኣርእስትና ብሕፅር ዝበለ እንታይ እያ ትብል? ናይ ሎሚ ኣርእስትና እታ ሰራም ሕብእቲ ሰልፊ እየ ትብል እያ። ቀዳማይ ክፋል ክኸውን እዩ። እታ ሰራም ሕብእቲ ሰልፊ ዝብል ናይ ሎሚ ምሸት ቀዳማይ ክፋል ናትና ኣብኡ ክነምስ ኢና። ኣብኡ ተኪርና ከዓ ክንዛረብ ኢና። ምናልባት ሕቶን ርእይቶን ንዝብል ክህብ ደይ ክህብን እየ ምስቲ ግዜ ኩነታተይ ክርእየ። ንሎሚ ግን ብሓፈሻ ኣብዚ ክነምስ ኢና። ስለዚ እምበዓር ናይ ሎሚ ምሸት መደብና መደብ ደቂ ሓደ ልቢ ኣብኡ ክኸውን እዩ። ሰናይ ምክትታል ግበረልና። ንዓኹም ሰናይ ምክትታል፣ ንዓይ ከዓ ሰናይ መደረ ማለት እዩ። እምበኣር ናይ ሎሚ ምሸት መደብና ምስ ዝህልው ኩነታት ዘሎ እቲ ህዝቢ ክበርሃሉ፣ ኩሉ ሰብ ከዓ መታን ኣጸቢቑ ክበርሃሉ፣ ከመይ እዩ፣ እንታይ እዩ፣ ኣጀማምርኡ ከመይ እዩ፣ ናበይ ገጹ እዩ ንዝብል ኢና ሎሚ ምሸት ክነምስ ማለት እዩ። ምናልባት ሶሻል ሚድያ ከምዚ ኩሉ ግዜ ንሪኦ ኣጀማምርኡ ሶሻል ሚድያ ብሕፅር ዝበለ ካብ 2016 እዩ እቲ ዝበዝሐ ሶሻል ሚድያ ዝጀመረሉ ማለት እዩ። ብፍላይ ብናትና 2016 ኢና ጀሚርናዮ ነዚ መደብና መደብ ደቂ ሓደ ልቢ። እዚ ሶሻል ሚድያ ክጅመር ከሎ ኣጀማምርኡ ኣንጻር ሃገራዊ ሚድያታት ዘሎ፣ ኣንጻር ሃገራዊ መንነትና ዝጉስጉስ፣ ኣንጻር ኣውራጃነት ዝጉስጉስ፣ ኣንጻር ሃገራዊ መንነትናን ኩሉ ባህልናን ዝጉስጉስ ኣንጻሩን ዝቆምና ኢና። ስለዚ ኣብዚ ክንቀውም ከለና ሕጂ ነፍሲ ወከፍ ሰብ ክፈልጦ ማለት እዩ። ኣብቲ ንሕና ዘለናዮ ኣብቲ ዝጀመርናሉ ኩሉ ግዜ እዚ ጥራይ እቲ ናትና ስትራተጂ ዝነበረ መደብና መደብ ደቂ ሓደ ልቢ ንኩሉ ሰብ ብሩህ ክኾነሉ ክንጅምር ከለና ቅድሜና ዝነበረ ሚድያ ዝጀመረ ኣይነበረን። ከም ሚድያ ዝቆመ እዚ መደብና መደብ ደቂ ሓደ ልቢ ኣብ 2016 ካይና ኣቂምናዮ ማለት እዩ። ኣብ 2016 ክሳብ 2017 ካብ ብዘይካ ዝናትና መደብ ካልእ ዝኾነ ሃገራዊ መደብ ኣይነበረን። ብዘይካ ፓልቶክ እንተዘይኮይኑ ብፌስቡክን ብዩቱብን ዋላ ሓደ ኣይነበረናን ማለት እዩ። ምናልባት ግን ሕጂ ኩሉ ግዜ ኣብዚ ናትና ዝነበረ ክሳብ 2017 እዚ ህዝብና ልክዕ ሓያል ህዝቢ እዩ፣ ነቕ ዘይብል ህዝቢ እዩ። ኣብ ህዝብና ዝነበረ ምሕዝነትን ኣብ ህዝብና ዝነበረ ስጥመትን ከዓ መወዳድርቲ ኣልቦ እዩ ነይሩ። ስለዚ ምናልባት ድሕሪ 2017 ወርሒ 1 እዩ ድመጽእ እቲ ጠንቂ። ቅድሚ ናብኣ ምእታወይ ግን እንታይ ክገብር? መጀመርያ ይቕሬታ ክሓተኩም እየ ንወዲ ሰውራን ንስያስ ዘርእን። ሕጂ ጸሊኤኩም ኣይኮንኩን፣ ሎማዓንቲ ስምኩም ክጠቕሶ እየ። ጸሊኤኩም ኣይኮንኩን፣ ምሳኹም ተዓሪቕና ወዲእና ኢና። ግን እታ ኣርእስቲ ግድን ምስኣ ስለ ትኸይድ ግድን ከኣ ስምኩም ክለዓል እዩ። ከም ካልእ ነገር ግን ከይመስለኩም። ቀደም ዝነበርኩሞ ካልእ እዩ፣ ሕጂ ዘለኹሞ ካልእ እዩ። ስለዚ ሕጂ በቲ ናይ ሕጂ ኣይኮንኩምን፣ ኣነ በቲ ናይ ቀደም እየ ትገልጽ ዘለኹ ማለት እዩ። ስለዚ ኣብዚኣ ምናልባት ከም ካልእ ሕማቕ ነገር ከይትወስድዋ ማለት እዩ። ኣብዚኣ ኩሉ ግዜ ክትርድኡለይ ከኣ ተስፋ ገብር። ስለዚ ኣብዚኣ ጉዳይ እዚኣ ናይ ሎሚ መደብና በዚ ክትጅምር እያ ማለት እዩ። ሕራይ እምበዓር እታ መደብና በዚ ትጅምር ስለ ዘላ ኩሉ ግዜ እቲ መደብና መደብ ደቂ ሓደ ልቢ ኣብዚ እንድሕር ኮይኑ ሕጂ እንታይ ኢና ንገብር፣ ናበይ ገጽና ኢና ንኸይድ እዩ ማለት እዩ። እዚ ጠንቂ ኮይኑ ዘሎ ዕግርግር ኣብ ሶሻል ሜድያ ካበይ እዩ ተበጊሱ? ዕላምኡ እንታይ እዩ? መን እዩ ኣበጊስዎ? ስለምንታይ እዩ ኸ ህዝብና ኣብ ክልተ ተጋማሚዑ ዘሎ? ስለምንታይ ህዝብና ክገማማዕ ተገዲዱ? እዚ ነብሲ ወከፍ ኤርትራዊ ብሕጽር ዝበለ ንሎሚ ምሸት ከም ቀዳማይ ክፋል ገይረ ከቕርበልኩም ክፍትን እየ። እምበዓር ኩሉ ግዜ ንሕና እዚ ሶሻል ሜድያ እዚ ምግምማዕ ደምጽኣሉ ካብ 2017 ወርሒ 1 እዩ። ምናልባት እዚ መደብና መደብ ደቂ ሓደ ልቢ ኩሉ ግዜ በይኑ ስለ ዝነበረ ካልእ መደብ ከኣ ክህሉ ስለ ዘለዎ ሓንቲ መደብ ጥራሕ ክነገልግል ከኣ ዓቕምታት ውሕደና ስለ ዘሎ ወይ ናይ መገሻ ኣጋጥም ወይ ናይ ጥዕና ጸገም ኣጋጥም፣ ስለዚ ካልእ ሜድያታት ክቐውኑ ኣለዎ። ንኣውስትራልያ ሓቲትና ኣይረኸብናን፣ ኣብዚ ኤውሮጳ ዘሎ ሓቲትና ኣይረኸብናን። ሓንቲ ምናልባት እንተ ንጽቡቕና እንተ ንሕመቕና ግን ሓንቲ ብጸይትና ኣብ ኣሜሪካ ትርከብ፣ ልእልቲ ስማ፣ ዋላ እቲ ሽማ ዋላ ተዘይገለጽናዮ ብዙሕ ግን ደሓን፣ እዛ ሰብ እዚኣ ካልእ ሰብ ንደሊ ስለ ዝነበርና ከም ሓደ ምኽሪ ግን ሓደ ሰብ ኣሎ ኣብዚ ጎረቤተይ ሙዚቃ ገለመለ የስምዕ እሞ ስለዚ ሲ ምስኡ ከራኽበካ። ሕጂ እቲ ሰብ መን እዩ ፈልጦ ነገር የብለይን። ናይ መገሻ ከዓ ስለ ዘጋጠመ እንታይ ክንገብር ኣለና ኣብዚ ሕጂ? ፈቲና ጸሊእና ክንኣትዎ ይደለና። ክንኣትዎ ተኮይንና ከዓ ክንመሚ ግዜ እውን ኣይነበረናን። ስለዚ ሕጂ ማዕበል መን እዩ ትብል ኣርእስቲ እያ። ስለዚ እታ ሰራም ሰልፊ ትብለክን ዘለኹ ማዕበል መን እዩ? ሕጂ ማዕበል ኣማጻጽኡ ከመይ እዩ መጺኡ ናብ ሶሻል ሚድያ? ኩላኹም ብሩህ ክኾነልኩም፣ ሶሻል ሚድያ ባዕለይ የምጽአዮ። ብሩህ ክኾነልኩም። ኣብ 2017 ባዕለየ በዛ ድብለኩም ዘለኹም ሓብትና ብጸይትና እንተ ብገርሃ እንተ ብጉርሓ ደራኸበትኒ ሓንቲ ብጸይትና ተኸታታሊት መደብና እያ ነይራ። ስለዚ እዛ ሰብ እዚኣ ምስ ኣራኸበትና ነዚ ፕሮግራም ናትና ኸኣ ከመይን እንታይን ኮፍ ኣቢለ ኣዘራሪበዮ። ምስ ኣራኸበትኒ ኣዘራሪበ ኸኣ መደብ ደቂ ሓደ ልቢ ፕሮግራሙን ቅድታቱን እንታይ ይመስል ትሕዝትኡን ኮፍ ኣቢለ ነጊረ፣ ነዚ እስኪ ትዓየ ትኽእል ዲኻ ትብል ሕቶ ኣቕርበሉ። ጸገም ዘለዎ ኣይኮነን ይብለኒ። ጸገም የለውን ስለ ዝበለ፣ ስለዚ ሰሙን እንታይ ክንገብር ኣለና? ክነላሊ ኣለና። ሰሙን ሙሉእ መደብና መደብ ደቂ ሓደ ልቢ ቻነል 1 ኢልና ሰሚና ነዚ ናትና፣ ምኽንያቱ ጀመርቲ ስለ ዝነበርና። ቻነል 2 መደብ ደቂ ሓደ ልቢ ኢልና ኸኣ ነዛ ናይ ማዕበል ሰሚናያ። ስለዚ እዞም ናትና ዝነበሩ ፎሎወርስ 20 በልዎም፣ 20,000 በልዎም፣ 30,000 በልዎም፣ ብምሉኦም ኣብታ መደብ ቻነል ደቂ ሓደ ልቢ፣ ቻነል 2 ማለት እዩ፣ ከይዶም ክሳተፉ፣ እጃም ሃገራውነቶም ክገብሩ ምስኡ ኣላለየዮም እያ እታ ናተይ መገሻ ተጋጥም ማለት እዩ። ስለዚ ሕጂ ብስምዒት ኣይኮንኩን፣ ግን ክትፈልጥዎ ቅድሚ ሕጂ ዋላ ተገሊጹ ተኾነ፣ ምናልባት ሄኖክ ቀናእ ትኸውን ክትብሉኒ ትኽእሉ ኢኹም። ቀናእ ሓሳዊ እዩ፣ ሓሲድዎ እዩ፣ ከምዚ ገይርዎ፣ ከምዚ ገይርዎ፣ እዚ ክትብሉ ትኽእሉ ኢኹም። ከምኡ ድዩ እቲ ሓቀይ ሓቅን ግን ግዜ ንሓንቲ ነገር ኩሉ ግዜ ንክልተ ነገር ሓደ ነገር መፍትሒ እዩ ዘለዎ። እሱ ኸ እንታይ እዩ? ዓቕልን ትዕግስትን እዩ። ንሓንቲ ነገር እንድሕር ክትፈትሕ ደሊኻ ዓቕልን ትዕግስትን ገይርካ ኩሉ ይፍታሕ እዩ። ስለዚ እቲ ሓሳዊ ሽዑ ፍለጥ፣ ዓቕሊ እንተ ጌርካ፣ እቲ ሓቀኛ ሽዑ ፍለጥ፣ እቲ ሃገራዊ ፍለጥ፣ እቲ ዘይሃገራዊ ኸኣ ፍለጥ። ስለዚ እዚ ኣብ ወርሒ 1 ዘጋጠመ መገሻ ናተይ ንኤሪትራ ኣብ ውሽጢ ሓደ ወርሒ እዚ መደብና መደብ ደቂ ሓደ ልቢ ቻነል 2 ዝነበረ ብኣለና ዋልታ ሃገር ትብል ተተኪኡ ጸኒሑኒ። ጽቡቕ፣ ጸገም ዝበሃል ነገር የብሉን። እሱ ጥራሕ ግን ኣይኮነን። እታ ሰራም ሰልፊ ድብለኩም ዘለኹ ቆይማ። መስረትቲ ዓበይቲ እዮም፣ ብድሕሪት ኣለዉ፣ ስሞም ኣይንጠቕሶም ኢና። ዝዓበየ ሓላፍነት ክህልዎም ይኽእል እዩ፣ ዝዓበየ ዕድመ ክህልዎም ይኽእል እዩ። ቀንዲ ናይዚ ንብለኩም ዘለኹም ናይዚ ሳጥናኤል ኣማኻሪኡ ኣለዉ ብድሕሪት። እታ ሰራም ሰልፊ ግን እንታይ እያ ትብል? ንሃገራዊ ሜድያ ኤርትራ ከመይ ጌርካ ትዕንዎ እዩ። ቀዳማይ ታርጌት ዝተኣሰረሉ ኸኣ ነዚ መደብና መደብ ደቂ ሓደ ልቢ ቻነል 1። ስለምንታይ? እዚ ስለምንታይ ዝብል ንዓኹም ነፍሲ ወከፍ ንኤርትራዊ ባዕልኹም ክትምልሱ ክገድፈልኩም እየ። ናተይ መልሲ ኸኣ ባዕለይ ከቕርበልኩም እየ። እዚ ቻነልና ቻነል ደቂ ሓደ ልቢ በታ ሰራም ሰልፊ ዘይሽምናታን ዘይሕብርናታን ክወሃብ ኣለዎ። ምኽንያቱ እዛ ቻነል እዚኣ እንታይ እዩ ሽም ተዋሂብዋ? ቻነል ናይ ሓማሴን ስለ ዝኾነት እዚኣ ካብ ሱራ ተመንቂሳ ክትጠፍእ ኣለዋ ተባሂሉ ሰለስተ ዝኣባላታ ሰልፊ ትቐውም። ሕጂ እቶም ዓበይቲ ብድሕሪት ዘለዉ ኣይገልጸልኩምን እየ። እቶም ብቕድሚት ዘለዉ እዮም። ሰለስተ ዝኣባላታ ሰልፊ እያ ትቐውም። እዛ ሰልፊ እዚኣ እንታይ እያ ትገብር? ነዚ ሃገራዊ ቻነል መደብና መደብ ደቂ ሓደ ልቢ ደይስሙ ክትህቦ ኣለዋ። ደይስሙ ክትህቦ እንድሕር ኮይና ኸኣ እንታይ እዩ? እታ ሕብእቲ ሰልፊ ቅድም ከመይ ጌርካ ተጥቅዖ፣ ከመይ ጌርካ ኸኣ ተጸልሞ፣ ከመይ ጌርካ ኸኣ ካብዚ ዘለዎም ፋሕፋሕ ተብሎ እዩ። ስለዚ ሕጂ እዚ መደብና መደብ ደቂ ሓደ ልቢ ናይ ሓማሴን ድዩ? ኣይኮነን። እንታይ ደኣ ናይ ኤርትራውያን እዩ። እዚ መደብ ናይ ኣና ናይ ኤርትራውያን ግን ብኸምኡ ድዩ እቲ ሰልፊ ተዋሂብዎ? ኣይኮነን። ስለምንታይ ደኣ ከምኡ ተባሂሉ? ጠንቂ ዕላምኡ እታ ሕብእቲ ሰልፊ ብድሕሪት ዘላ እያ። እታ ሕብእቲ ሰልፊ ኸኣ ናታ ሕቡእ ስትራተጂ ኣለዋ፣ ኣብ ኣውራጃ ዝቖመት እያ ኸኣ። ኩሉ እቲ ሓቂ ክትፈልጥዎ ማለት እዩ። ሃገራውያን ድዮም ኣይሃገራውያን፣ እሱ ደሓን ቀስ ኢልና ኣብቲ ካልኣይ ክፋል ክንገልጾ ኢና። ሎሚ ግን ምናልባት ሕጂ እቲ ቀደም ዝበልኩኹም ከዘኻኽረኩም፣ እዚኣ ሰልፊ እዚኣ ኩሉ ግዜ ነዚ መደብና መደብ ደቂ ሓደ ልቢ ቻነል 1 ክድምሰስ ኣለዋ ተባሂሉ ሰለስተ ዝኣባላታ ሕመረት ሓደገኛ ዝኾነት ወይ ሰራም ዝኾነት ሰልፊ ከኣ ኣቒሞም። ገለ ካብቶም ሰልፍታት ንኣሽቱ እየ ድብለኩም ዘለኹ። ኩሉ ግዜ እታ ሰልፊ እታ ሰራም ድብለኩም ዘለኹ ሰለስተ ሽማግለታት ዝቖመትሉ መጀመርያ ካብኦም ሓደ ቀዳማይ እስያስ ዘርአ እዩ። ከይትሓርቕ እስያስ ዘርአ ኣብኣ ስለ ዝነበርካ ብሰነድ እውን ስለ ዘለኒ ደሰክፍ ነገር የብለይን ኣነ። እዚ ቻነል እዚ ሽግር ምስ ኣጋጠመ እስያስ ዘርአ ዝርከቦም ኣርባዕተ ሽማግለ ተባሂሎም ንዕርቂ ይቆሙ። እዛ ዕርቂ እዚኣ ምስ ቆመት ሓንቲ ጓል ኣንስተይቲ ዝርከቦም 4 ሰዓት ናይ ለይቲ ኣኼባ ንግበሮም። ሰሎሙን ፍትዊ ሰሎሙን ዝበሃል ሓደ ካብኦም፣ እስያስ ዘርአ እዩ፣ ጸጋ ትበሃል ከኣ ነይራ፣ ማዕበል ከኣ ባዕሉ። እዚ ጉዳይ ተቐያይሩ ምስ ጸንሐ እንታይ ኾንኩም ኢኹም ተባሂሉ እቲ ድኾንክዎ እቲ ዝገበሮ ዝኣበሶ ንማዕበል ከኣ ኮፍ ኣቢለ ኣብ ኩሎም ኣርባዕተ ሽማግለ እዝን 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 ጌርካ ካበይ ኣምጺኻዮ እዚ እዝን እዝን ጌርካ ካበይ ኣምጺኻዮ? ሕጂ ካብ ሓደ ሓሳዊ ሰብ እንታይ ኢኻ ሓቂ ትጽበን ኢኻን እቲ ድበሎ እንተ ብምጉብዕባዕ እንተ ደይምጉብዕባዕ ግን እቲ ድውሰድ ወሲድዎ ከይዱ። ጉዳይ ፕሮግራም ዝምልከት ከኣ ኣኼባ ክጸድቕ ኣለዎ ተባሂሉ። እዚ መደብና መደብ ደቂ ሓደ ልቢ ቻነል 1 ኣብ ሰሙን ሓደ ግዜ ክወስድ፣ እሱ እውን ኣብ ሰሙን ሓደ ግዜ ክወስድ፣ ካልኦት ከኣ ሽዑ መጹ ስለ ዝነበሩ በዓል ሮቤል ድዮም በዓል ዕርዲ እዚኦም ከኣ ስለ ዝነበሩ ክማቐልዎ። ወዲ ኣብዚ ሕጂ ፍጹም ክሰማማዕ ኣይክእልን እየን። ቀዳምን ሰንበትን ንዓይ ዝኾነ ሰብ ክጥንቅፈለይ ኣይደልን እየን። ስለዚ ኣነ ኣብ ከምዚ ኣይሰማማዕን እየ ተባሂሉ። ንምንታይ ግን ክትሰማማዕ ኣለካ እሞ እቲ ቀዳም ሰንበት ስኻ ውሰዶ፣ እቲ ካልእ ከኣ ነቶም ካልእ ግደፎ ድብል እዩ። ሕራይ ተባሂሉ ኣብዚ እዚ ጉጅለ ወይ ሽማግለ ዝነበረ ብፍትዊ ዝቐረበ ሓሳብ እዩ ማለት እዩ። ወዲ ዘርአ ከኣ ነይሩ። ክንመሓሓል ኣለና። እንታይ ኢልና ክንመሓሓል? ነዚኣ ዝጠሓሰ ስጋ ሰማእታት ተባሂሉ። ኣታ እንታይ ገበርኩም እዞም ሰማእታት? ሽዑ ዝበልኩ እየ ድብለኩም ዘለኹ። ክበሃል ኣለዎ ክበሃል፣ ሕራይ ንኺድ። ስጋ ሰማእታት ተባሂልና ድሕሪ 1 ሰዓት እስያስን ንሱን ነታ ሕጊ ኣፍሪሶማ። እዚ ክብለኩም ከለኹ ኮፍ ኢለ መቋጻጸሪ ኣብ ገዛይ ኣለኒ። ናብ መን ከይዶም እንታይ ገይሮም? ምኽንያቱ ሓንቲ ብስግረ ዶብ ደስገራ ካብ ሱዳን ሰበይተይ ባዕለይ ክእትወኪ እየ ኢሉ ንዱባይ ድእተዋ ኣብ ዱባይ ከይዳ ዝጠለማ ሓንቲ ሓብቲ ብጸይትና ማለት እዩ፣ ጓል ሓብታ ማለት እዩ። ጠንቂ ናቱ እዩ። እሱ ኸኣ ኣምጺዋ። ኣብኡ ምስ መጸ ግን ጠሊምዋ። ጠሊምዋ ኣይኮነን፣ 32,000 ክፈል ኢልዋ ነታ ሓትናኣ። ክኸፍል ዓቕሚ የብለይን፣ ከምኡ ዲኻ ኢልካኒ ተባሂሉ እቲ ባእሲ ተፈጢሩ። እዚ ደሓን እዚ ሕጂ ተባሂሉ ንዓኣ ግን ንምንታይ ከምዚ ጌርኪ ነዚ ኣነ ምስጢር ናተይ ኣውጺኽለይ ተባሂሉ ምስ እስያስ ከይዶም ነዚኣ ኣብታ ሰዓት ዘይትመልእ ነታ ስጋ ሰማእታት ኣፍሪሶማ። ስለዚ ኣብ ገዛይ ኮይነ መቋጻጸሪ እውን ስለ ዝነበረና ዕድመን ጥዕናን ነቶም ሓያላት ብጾተይ። ሕጂ እዚ ኮይኑ ዶ? እወ፣ ጽቡቕ። ስጋ ሰማእታት ምፍራስ ዝመሓለ ባዕሉ እዩ። ምኽንያቱ ማሕላ ንመን ቀቲሉ ዝበሃል ኣሎ፣ ግን ሓቂ ኣይኮነን። ማሕላ ቀትል እዩ፣ ካብ ሱርካ ብንቅሰካ እዩ፣ ካብ ሱርካ ካጥፍኣካ እዩ። ስለዚ እቲ ድመሓልዎ ንዖም ምልከት። እዛ ጉዳይ ካብዚ ፈሪሳ ብሕጊ ናይዚ መደብ፣ መደብ ደቂ ሓደ ልቢ ካልኣይ ቻነል ኣይቅየድን እየን። መደብና መደብ ደቂ ሓደ ልቢ ዝነበረ ብዋልታ ክቕየር ኣሎ ተባሂሉ ምስታ ብድሕሪት ዘላ ሕብእቲ ሰልፊ ኣብዚ እዩ ዝጅምር እቲ ቃልሲ። እዚ ቃልሲ እዚ ኣዝዩ ጎዳኢ ዝነበረ፣ ኣዝዩ ኣስካሕኻሒ፣ ዝኸፍአ ዋጋ ደኽፈለና ነዚ መደብ ናትና እዩ። ነዚ መደብና ጥራሕ ደይኮነ ግን ዝኸፍአ ዋጋ ደኽፈለና ንብምሉኡ ህዝቢ ኤርትራ እዩ። እዛ ሰራም ሕብእቲ ሰልፊ እንታይ እያ ትገብር? ናትና ኣይኮነን፣ ናትና ስለ ዘይኮነ ከዓ ክንምሕዎ ኣለና። ክንምሕዎ ተኮይንና ከዓ መን ይዛረብ እዩ ድብል ትሕቶ ድመፅእ። ስለዚ ሓደ ገርህ ሰብ ክትረክብ ኣለካ፣ ወይ ዕሽው ዝበለ ሰብ ክትረክብ ኣለካ፣ ወይ ስሱዕ ከዓ ክትረክብ ኣለካ። እዛ ሰራም ሰልፊ እዚኣ ሕጂ እንታይ እያ ትገብር? መሰረቱ ገንዘብ ክትእክብ ነይርዋ። ገንዘብ ክትእክብ እንድሕር ኮይና ከዓ ማዕበል መኪና ተሃሪሙ ክበሃል ኣለዎ። ስለዚ ነዚኣ ተሃሪሙ ትብል ተጨፍለቐት ማኪና ኣምፂኻ፣ እቲ ሓደ ተሃረመ ማኪና ኣምፂኻ፣ ዝተጠምጠመ ፋሻ ኣምፂኻ፣ ማዕበል ተሃሪሙ ተባሂልካ ገንዘብ ንምውፃእ እዩ ይግበር ማለት እዩ። እዚኣ መነመን እዮም እዞም ኣባላት ኣብዚኣ ሕጂ? ወዲ ሰውራን ሊያ ባሕር ነጋሽ ከኣ ትበሃል። መን እያ ደሓር ክገልጸልኩም እየ። ሰለስተ ዝኣባላታ ዝብለኩም ዘለኹ ሰራም ሰልፊ እዚኣ እያ። እታ ናይ ሓደ ሓደ ከኣ ናብታ ማስ ሜድያ ደውፅእ እየ ዝብለኩም ዘለኹ። እዚኦም ሕጂ ብቐጥታ ሓደጋ ኣጋጢሞ ብጻይና ማዕበል ተባሂሉ ምስ ወዲ ሰውራ ከኣ ገንዘብ ክነዋጽእ ኣለና። ኣልሚኖ ከምቲ እስኻ ዝረኸብካዮ እኳ 40,000 50,000 ዘይረኸብኩ ሓደ 30,000 ክረክብሲ ሓግዘኒ ወዲ ሰውራ ዓርከይ ተባሂሎም ነዚኣ ጉዳይ እዚኣ እዮም ዝፍጽምዋ። ስውን ወዲ ሰውራ ዝበለኒ ስለ ዘሎ ጸገም ዘሎ ኣይኮነን፣ ከቕርበልኩም እኽእል እየ። ወዲ ሰውራ ከኣ ኣይሕሱን እዩ፣ ብዘይ ቀልዓለም ገርሂ እዩ፣ ግን ኢሞሽናል እዩ፣ ኣበይ ይኸይድ ኣይፈልጥን እዩ። ስለዚ ነዛ ሕብእቲ ሰልፊ፣ ሰራም ሰልፊ ሕጂ ኢሳያስ ዘርአን ወዲ ሰውራን ኣፍልጦ ነይርዎም ድዩ እንተ ኢልካ፣ ጥራሕ እታ ሰራም ሰልፊ ናይ ሓማሴን ትብል ጥራይ ኣጥቂዓቶም። እንተዘይኮይኑ እቲ እሙር ጥቡብ ብድሕሪት ዘለዉ ዝምወል እዚ ዝብለኩም ዘለኹ ተመን እሱ ምስ መን ራኸብ ከማን ኣይፈልጡን እዮም ስቲል ስጋዕ ሕጂ። ኣነ ግን ኣዕዳዕዲዐ ይፈልጥ እየ። ማዕበል ኤርትራዊ ከም ዘይኮነ ይፈልጥ እየ። ሃገራዊ መንነት ክዕድል ስለ ዘይደሊ እየ። ኣይዲዮሎጂ ናቱ ግን ናትና ኣይኮነን። ካብ 2017 እየ ዝብለኩም ዘለኹ። ክንደይ ዓመት ኮይኑ ኣሎ ስጋዕ ሕጂ? 8 ዓመት ግን ህዝቢ እንታይ ኢሉ? ሄኖግ ቀኒኡሉ እዩ፣ ሄኖግ ሓሳዊ እዩ፣ ሄኖግ መታለሊ እዩ፣ ሄኖግ ከምዚ እዩ እቶም ዝብሉ ማለት እዩ። ነቲ ህዝብና ሕጂ ኣብ ክልተ ገሚዕዎ። ህዝቢ ኤርትራ እዚ ድዩ ዝግብኦ? ኣይኮነን። ስለዚ ነዚኣ ገንዘብ ምውፃእ ብቐጥታ ፖስት ምስ ገበርዋ ከዓ ብቐጥታ ጣዕ ተበልና ከዓ ማዕበል ኮፍ ኢሉ ገዝኡ ዕልል ከምዚ ኢሉ። እዛ ወዲ ሰውራን ሊያ ባሕር ነጋሽ ኣውፂኹማ ዘለኹም ሓሶት እያ ኣለይዋ። ብተራራ ናተይ። ምኽንያቱ እቲ ራዳር ናትና እንታይ እዩ ነይሩ? ራዳር ጥራሕ ንስግር ዶብ ዝነበረ ኣብ ውሽጥና ሓያላት ተዃሉ ስለ ዝነበሩና ንዓም ካ ግድን ክነጽንዕ ኣለና። ኮፍ ኢልና ንሓድር ንውዕል። ስለዚ እዛ ሕብእቲ ሰልፊ፣ ሰራም ሰልፊ ዝብለኩም ዘለኹ ነዚኣ ምዃን ምስ ኣበየቶም እንታይ ክገብሩ ኣለዎም? ክእምኑ እንድሕር ኮይኖም እንዳ ኣረግቶት ክኸይድ ኣለዎ ማዕበል። ኣብ እንዳ ኣረግቶት ምርኩስ ሒዙ ክሰኣል ኣለዎ፣ እንዳ ዓበይቲ ማለት እየ። ተጨምጢሙ ኢዱ ከዓ ክሰኣል ኣለዎ። እታ ፊልሚ መታን ተሃሪሚ እሞ ሓሳዊ ከይበሃል ንምእመን ህዝቢ ዝተዘርግሐ እዩ። ማህረምቲ ነበሮ፣ ሓደጋ መኪና የጋጠመ፣ ኣብ መኪና ይነበረ ሽዑ። ነዚኣ ንሄኖክ ብምንታይ ንግምጥሎ ተባሂሉ፣ ነዚኣ ኸ ኣብ እንዳ ኣረግቶት ከይድካ እታ ስእሊ ከምዛ ሎማዓንቲ ፖስት ገይረልኩም ዘለኹ ብዙሕ ኣለኒ ከማን። ኣብ መኪና ተጨፍለቐ፣ ኣብ ሆስፒታል ደቂሱ ዘሎ፣ ረሶ ዝተወልዐ፣ ቀይሕ ዝተወልዐ፣ ኣብኡ ኮይኑ ከዓ ዝፅሕፍ እዩ። ምስ ወዲ ሰውራ ተፀሓሕፍዎ። ሰበይ ደ ነብሰይ ደ እንዳተባሃልካ ኣሎ እዩ፣ በቃ ደሓን እየ እንዳበልካ ገለመለ መዓት መልሲ ኣለዎ። እዛ ሕብእቲ ሰራም ሰልፊ ሕጂ እንታይ ገይራ እንተኢልኩም፣ ወዲ ሰውራ ክወፅእ ነይርዎ ንቕድሚት። ሄኖክ ተኹላ ትብል እያ እታ እሱ ደውፃ። ሄኖክ ተኹላ እዩ። እዚ ሰብ እዚ ንተጋደልትና ጸርፍ፣ ንኤምባሲታትና ጸርፍ፣ ንተጋደልትና የቋሽሽ፣ ንሰማእታትና ከም ዝገብር፣ ንዓና ከም ዝገብር። እዛ ጽሕፍቲ ብምልእታ ክልተ ከምዚኣ ትኸውን ማዕበል ደረከቦ እዩ። ኣብ ኢዱ ዘረከቦ እየ ትብለኩም ዘለኹ። ድሕሪ ዕርቂ ምስ ወዲ ሰውራ ተዛረብናዮ ኣሎ። መን ሂብዎ፣ ከመይ ገይሩ ከይድዎ እውን ንፈልጥ ኢና። ሳላ ቴክኖሎጂ ኩሉ መሳርሒ ከዓ ዕጡቓት ኢና። ኩሉ ናበይ ኸይድ፣ መን ኸይድ፣ መን ይዛረብ ከዓ ንፈልጥ ስለ ዝነበርና። ስለዚ ነታ ጽሕፍቲ መን ከንብብ ኣለዎ? ወዲ ዘርአ ዶ ሊያ ባሕር ነጋሽ? ሰርፔንቲ ተመን ዶ ከንብብ ኣለዎ? ዋላ ካልእ ክርከብ ኣለዎ? መን? ሓደ ህውኽ ከምዚ ህውኽ ዝብእስ ቀርኒ ነክስ ዝበሃል ክርከብ ኣለዎ? መን? ሓደ ኢሞሽናል ሰብ ክድለ ኣለዎ። መን ተረኺቡ? ወዲ ሰውራ። ወዲ ሰውራ ንዓ እተዋ ተባሂሉ ኮፍ ኢሉ ናይ ወዲ ሰውራ ታሪኽ እሱ ካልእ ብሎ፣ ንሕና ካልእ ንብሎ። ንሕና ከም ወዲ ስዉእ ኣብ ዝተኣሰረሉ ግዜ በዚ መደብና፣ መደብ ደቂ ሓደ ልቢ፣ ዘይገበርናዮ ነገር የለን። ኣዴታት ጎስጒስና፣ ኣቦታት ጎስጒስና፣ ኣሕዋት ጎስጒስና፣ ክወፅእ ኣለዎ ትምክሕትኻ እዩ። ክሳዱ ከድንን የብሉን ኢልና። እዚ ሕጂ ዓርኩ ኮይኑ ወረቐት ዝህቦ ዘለኸ ብውሽጢ ውሽጢ ከዓ ሰራቂ እዩ። ካብዚ ድኳን እዚ ሰሪቑ፣ ካብዚ ድኳን ሰሪቑ፣ ናይ ቤት ፍርዲ፣ ናይ ጠበቓ እንዳልካ ውሽጢ ውሽጢ ወረቐት ከዓ ንመን ሰድድ? ነቶም ሃገራውያን ዝበሃሉ ከዓ ዝሰደሎም። እዚ ሕጂ ገንዘብ ነዋፅኣሉ ነርና ኢሉ ዝዛረብ ዘሎ ክልተ ቪድዮ ዘርጊሐልኩም ዘለኹ መታን ኣምር መበገሲ ክኾነኩም መረዳእታ ኢለ። እሱ ግን ዲ ኣይኮነን፣ ማዕበል ኣየዋፅኣሉን። ማዕበል እንታይ እዩ ተጠቒሙሎ? ካብኡ ምስ ወፀ ወዲ ሰውራ ወፅእ ኣሎ ኢሉ መእከቢ ጥራይ ይጥቀመሉ ነይሩ። ወዲ ሰውራ ብፃይና፣ ወዲ ሰውራ ብፃይ ከዋፅኣሉ ስትረፍ እየ ዝብለኩም ዘለኹ። እንደገና ብውሽጢ ውሽጢ ነቶም ሃገራውያን ሕማቕ ወረቓቕቲ ዝሰደሉ ነይሩ። ኣብ ኢደይ ዝበፅሐ ነይሩ ሸው። ዋላ ይስረቕ ወዲ ሰውራ፣ ዋላ ገበን ይፈፅም፣ ጌጋ ይኹን ቁኑዕ፣ እወ፣ ሃገራዊ ክኸውን ኣሎ ኢልና ኢና ንሕና ከዓ ኣውፂእናዮ። ዝገበረ ግበር፣ ሰብ ኮይኑ ዘይጋገ የለን፣ ኣብ ስርቂ ዋፈር፣ ኣብ ሕማቕ ነገር ዋፈር፣ ዋላ ይኹን። ግን መፍቶ ጸላእቲ ከይንኸውን ኢልና ለይትን ቀትርን ከዓ ንጽዕረሉ ዝነበርና እዚ መደብና መደብ ደቂ ሓደ ልቢ ናይ ሓማሴን እሞ ክነጥፍኦ ኣለና ዝተባህለ ሰራም ጉጅለ ሕብእቲ ሰልፊ እዚኣ እያ ከምኡ ትገብር። ወዲ ሰውራ ከምዚ ምስ ገበረ፣ ምስ ወዲ ሰውራ እንታይ ኢና ተዘራሪብና? ድሕሪኡ ተኹላ ንኤምባሲ ከዓ ሓቲተ ብል። ንኤምባሲ ሓቲተ ንሄኖክ ክምልሰሉ እየ ኢሎሞ ድዮም ኣይበልዎን። ዋላ እንተሓተተ እንተመለሰ ከዓ ንዓይ ከውፃለይ ዝኽእል እንተ ነገር ተሎ ድሕር ክብል የብሉን ወዲ ሰውራ በሃላይ እየ። ከውፃለይ ዝኽእል ነገር እንተሎ እሱ ድዩ ግን እቲ ሓቂ እንድሕር ኮይኑ ኣነ ሓጋዚኡ ዝነበርኩ እዚ መደብና ማለት እዩ። ንዕኡ ደንገፅትን ነባዕትን ዝነበርና ነዚ መደብ እዚ ግን ከም ጸላኢ ገይሩ ቁልቁል ኣፉ ክድፋእ ኣለዎ ኢሉ እታ ሰራም ጉጅለ ብድሕሪት ዘላ ማዕበል ከዓ ነዚኦም ዘዛውሮም ከም ናይ ባትሪ ባተሪ እንዳኣተወ ዘዛርቦም ጀተኒ ዝብሎም ዘሎ ልክዕ ነዚኦም እስያስ ዘርእን ንወዲ ሰውራን ንልያ ባሕሪ ነጋሽን ከዓ ኣብ ከምኡ የዋፍሮም ማለት እዩ። ወዲ ሰውራ ነዚኣ ሓፍ ኣቢሉ ይስከማ። ምስ ወዲ ሰውራ ቅሬታ ተባሂልና ተዘራሪብና፣ እወ ቅሬታ። እታ ተኹላ ትብል ግን ህዝቢ ክፈልጣ ኣለዎ። ሕጂ ኣነ ድየ ተኹላ፣ እሶም እዮም ተኻሉ። ተኹላ እንታይ ማለት እዩ? ህዝቢ ክፈልጦ ስለ ዘለዎ እየ። ዋላ እኳ ብግዚኡ መልሲ ሂበሉ እንተኾንኩ ድዕግብ እንተኾይኑ፣ እታ ኣነ ዝብለኩም ዝነበርኩ ተኻሉ ግን ኣንጻር ሃገርን ሃገራዊ ሜድያን ብጉጅለ ተኣኪቦም፣ ብኣውራጃ ተኣኪቦም ንህዝቢ ኤርትራ ኣብ ክልተ ገሚዖሞ ዘለዉ፣ ህዝቢ ኤሪትራ ኣብዚ ኩሉ ሽግር መከራ ናይ ቆይቆ ኣትይዎ ዘሎ፣ ከይመሃር ካብ ትምህርቲ ናጻ፣ ሞያ ከይወስድ ካብ ሞያ ናጻ፣ ቁም ነገር ከይገብር ካብ ቁም ነገር ናጻ፣ ጅሆ ተታሒዙ ዘሎ መንእሰይና መሰረቱ እዛ ሰራም ሰልፊ እያ እዚኣ። ሕጂ ንስኹም ተቃወምቲ ከምዚኦም በዓል ክስቶ በዓል ክስቶ ትብሎም። ተቃዋሚ ነዚ ሶሻል ሜድያ ናትና ወላ ሓንቲ ጸገም ኣይነበሮም። ጌጋ ተለና ነግሩና፣ ጌጋ ተለዎም ከዓ ንነግሮም። እዚ ጸገም ዝበሃል ነገር የለን። ኣብ ውሽጢ ኣትዩ ነዚ ሃገራዊ ሜድያ ፋሕፋሕ ከብሎን ነቲ ኣብኡ ዘሎ ህዝቢ ኣብ ክልተ ክገምዖን ዝገበረ ከቢድ ዋጋ ዘኽፈለና ግን እዚ እዛ ሰራም ሰልፊ እያ እዚኣ። እዛ ሰራም ሰልፊ እዚኣ ካብዚ ስጋዕ ኤርትራ ኣለዋ። ዓበይቲ ኣለዋ፣ ምሁራን ኣለዋ ብድሕሪት። እዛ ሰራም ሰልፊ ግን ሕብእቲ እያ ኩሉ ግዜ፣ እዛ ሕብእቲ ሰልፊ እዚኣ ዝብለኩም ዘለኹ። ማዕበል ካብ ትምህርቲ ናጻ እዩ፣ ካብ ፍልጠት ከዓ ናጻ እዩ። ሓንቲ ኣርእስቲ ኣቕሪቡ ነታ ኣርእስቲ ጀሚሩ ክውዳእ ዓቕሚ የብሉን። ክምካሕ ኢለ ከዓ ኣይኮንኩን፣ ተውህቦ የብሉን። እታ እሱ ዝጥቀመላ ዝነበረ ግን ኣውራጃውያን ክጽዋዕ ኣለዎ። ከም በዓል ስዉእ፣ ስሙ ክጠቕሶ ኣይደልን፣ ሓደ ስዉእ ነይሩ። ብድሕሪኡ ከዓ እዞም ዝብለኩም ዘለኹ ናብዚ ደረጃ እዚ ከብጽሕዋ ለይትን ቀትርን ይጎዩ። እዞም ክልተ ገርሀኛታት ግን ኣፍልጦ ኣይነበሮምን። መን እዩ ብድሕሪኡ እንታይ ከም ዘሎ። ሕጂ ንሄኖክ ተገምጢሎም ንሕና ኢና ተጋጊና። እወ ክጋገዩ ተፈጥሮ እዩ። በዓል እስያስ ዘርአ ግን ክንዲ እምባ ዝኸውን ለይትን ቀትርን ነዛ ሃገር እዚኣ ደም ረሃፅ ዝኸፈሉላ ክጋገዩ ኣይትፅበዮን ኢኻን። ግን ተፈጥሮ እዩ። ፅኑዕ እንድሕር ዘይኮነ ሰብ ከምዚ ናይ ንፋስ ኣብ ዝኾነ ክነፍስ ተፈጥሮ እዩ። ምስ 10 ኣሕዋተይ ኣነ ሓደ ክመስል ኣይክእልን እየ። ስለዚ ኢሞሽናል ናይ ስምዒት ዝነበሩ ሰባት ክልቲኦም እዚኦም፣ እታ ሓንቲ ምስኦም ትሰርሕ ዝነበረት ልያ ባሕሪ ነጋሽ እያ። ኣዝዮም እዮም ዘፍቅርዋ በዓል ወዲ ሰውራ፣ ኣዝዮም እዮም ዘኽብርዋ በዓል ወዲ ሰውራ። በዓል ኣዳል፣ ቮይስ ኣዳል ዲኹም ትብልዎ፣ ኣዝዮም እዮም ዘኽብርዋ። ልያ ባሕሪ ነጋሽ ግን መን እያ? ልያ ባሕሪ ነጋሽ ዘመዱ ንማዕበል ክፍላይ እያ፣ ትግራወይቲ እያ። ተደሊኹም ስእላ ክሰደልኩም እኽእል እየ። ልያ ባሕሪ ነጋሽ ግን ኤርትራዊት ኮይና እያ ንበዓል ወዲ ሰውራ ከምዚ ናይ ኮምፓስ ኣብ ድሌታ ተዛውሮም ነይራ። ካልኣይቲ እውን ሓንቲ ናይ ቤት ትምህርቲ ሰውራ ነይራ፣ ምስ ወዲ ሰውራ ትሰርሕ። ወዲ ሰውራ ገርሂ ገርሂ ወላ ሓንቲ ይነበሮን። ኣብ መጨረሽኡ ጸጸሪፎሞም እዮም ዝኸዱ። ዋላ ነቲ ኣዚና ንጸልኦ ሄኖክ ብመትከል ግን ንዑ ነፍቅሮ ኢሎም እዮም ጸጸሪፈንኦም ከይደን። ስለዚ እታ ልያ ባሕሪ ነጋሽ መሳርሕቲ ማዕበል እያ፣ ብውሽጢ ከያ ምስኡ ትሰርሕ። እታ ሕብእቲ ሰልፊ ድብለኩም ግን ካብ ኤርትራ ስጋዕ ኣብዚ ኤውሮጳ ኣሜሪካ ኣለዋ ውሽጢ። ናይ ብሓቂ ድዩ ግን እዚ መደብ ናትና መደብ ደቂ ሓደ ልቢ ኣውራጃዊ ድዩ? ኣውራጃ ከ እንታይ ማለት እዩ? ኣብ 21 ክፍለ ዘመን ዋላ እቶም ምሁራት እየ ድብለኩም ዘለኹ ምስኡ ዘለዉ ኣብ 21 ቆምጣዕጣዕ ድብል ኣዲኡ ዝረገመቶ ወይ ከዓ ትምህርቲ ወዲኡ ክኸውን ይኽእል እዩ። ስነ ልቦና ዝበሃል ግን ዘይብሉ ሰብ ክኸውን ይኽእል እዩ። ሓደ ጻዕዳ ካብ ኡጋንዳ ጨጉሪ ዘይብላ ሰበይቲ ምርዖ ኣሎ ኣብዚ ሎሚ። ምሽ ኣብ ኤሪትራ ዓጽምና ጽሩይ፣ ደምና ጽሩይ፣ ጸጉርና ጽሩይ፣ ክዳንና ጽሩይ፣ ኣብ ኣውራጃ ኣቲኻ ንህዝቢ ኤርትራ ክትመቓቕሎ እቲ ዝኸፍአ ዝኸፍአ ዝሰበበ ሕማም እዩ። እዛ ሰራም ሰልፊ ድብለኩም ዘለኹ ኸኣ ንህዝቢ ኤሪትራ ኣብ ክልተ ገማሚዓቶ ዘላ እቶም ቀዳሞት ብድሕሪት ዘለዉ እዚኦም እዮም። እተን ብድሕሪት ዘለዉ ዓበይቲ ኣነ ሽሞም ኣይገልጾምን እየ። መንግስቲ ይፈልጦም ድዩ ኣይፈልጦን ንመንግስቲ እዩ ዝምልከት፣ ኣይምልከተንን እዩ ንዓይ። ኣነ ሓደ ታራ ሰብ እየ፣ ሓደ ታራ ኣክቲቪስት እየ። ስለዚ ታራ ኣክቲቪስት ኸኣ ነዚ ቻነል ናትና እዛ ድብለኩም ዘለኹ ሰራም ሰልፊ እንታይን እንታይን እያ ትገብር ነይራ፣ መን መን እዮም ከ እቶም ኣባላታ ኸኣ እዚኦም ድብለኩም ዘለኹ መስረታ ማዕበል ክፍላይ፣ እሰያስ ዘርአ፣ ሊያ ባሕር ነጋሽ፣ ወዲ ሰውራ፣ ድሒሩ ዝተጸንበሮም ከኣ ወዲ ጣባይ። ሕጂ እዞም ሰባት እዚኦም እዮም እቶም ቀንዲ ንህዝቢ ኤርትራ ዋጋ ደኽፈልዎ። ተዓሪቕና፣ እወ ተዓሪቕና። ወጋኢ ይርስዕ እዩ፣ ተወጋኢ ግን ኣይርስዕን እዩ። ንህዝቢ ኤርትራ ዝወግኡለይ ከ ኣነ ስጋዕ ሕጂ ኣብ ኩርምተይ ገይረ ሕኒን ድብል ከም ሓደ ኣንበሳ ይኹን ወይ ከልቢ ሕኒን እየ ድብል። ህዝቢ ኤርትራ እዚ ዋጋ እዚ ኣይግብኦን እዩ። ህዝቢ ኤርትራ ኣብ ሓደ ሰሚሩ ነቲ ድመጾ ዘሎ ጸላኢ ናይ ደገ ሓቢሩ ክምክት እዩ ትግብኡ። ወርቃዊ ግዜና ክንከፍል ከለና ወይ ወርቃዊ ገንዘብና ክንከፍል ከለና እዚ ኣይኮነን እቲ ናትና ዕላማ። ዕላማና ሓንትን ንጽርትን እያ። ሃገራዊ መንነት ኤርትራ ክሕቀቕ ዝመጽእ ክንሕቀቆ እምበር ኣይሕቀቐናን እዩ ዝብል ሓደ ካብቲ ጽኑዕ መርገጺና እዩ። ታሪኽ ህዝባዊ ግንባር ክሕቀቕ ዝመጽእ ንሕቀቆ እምበር ኣይንሓቅቕን ኢና። ከም ወርቂ ኣብ ሓዊ ከኣ ተተኩስና ክንወጽእ ኢና ዝበልና እዚ እቲ ቀንዲ ስትራተጂያዊ ናትና እዩ። እዛ ሕብእቲ ሰልፊ ነዚ ኩሉ እዚ ገይራ ግን ኣብ መጨረሻ እንታይ ክትገብር ኣለዋ? ጥልመት ባህርያ እዩ። ኣብ ነንሕድሕዳ ከኣ ምጥልላም ጀሚራ። ምኽንያቱ እቲ ንዕኦም ዝምድቦም ዘሎ እቲ ብቕድሚት ዝፈልጥዎ እዮም፣ እሶም ብድሕሪት ዘለዉ ዝፈልጥዎ ነገር የብሎም፣ መሳኺን እዮም። እቲ ብቕድሚት ዘሎ ግን እንታይ እዩ ዝገብሮም? እቲ ጥልመትን ሓሶትን ባህሪኡ ስለ ዝኾነ ነዞም ሕቡኣት ሰልፊ ምስኦም ዘለዉ ንኣዋርሕ ንገሊኦም፣ ንገሊኦም ንዓመታት ኣስሪሑ ኣብ መጨረሻ ግን ኣብ ረብሓ ጉዳይካ ፋሕ ኢሉ ተባኢሱ። እዚ ሕጂ ንህዝቢ ኤርትራ ኣዝዮም ኣሸጊሮሞ ዘለዉ ነንሕድሕዲኦም ብጦር ሰራዊት ድምሰሉ፣ ብስርቂ ድምሰሉ፣ ብጽሉላት ድምሰሉ፣ ብገለ ድምሰሉ፣ ብገለ ድምሰሉ። እዚ እቲ ቀንዲ ኣዝዩ ኣሸጋሪ ዝነበረ ሓደ ካብታ ሕብእቲ ሰልፊ ጥልመት ዘጋጠሞም ኣብ ነንሕድሕዲኦም እዩ። እዛ ሰራም ሕብእቲ ሰልፊ ዝብለኩም ዘለኹ ብማዕበል እያ ሰብ ድፈልጣ፣ ብማዕበል ከኣ ኣብዚ ኤውሮጳን ኣሜሪካን ትካየድ፣ ስጋብ ውሽጢ ሃገር ከኣ ኢድ ኣታውነት ኣለዋ። እዚኣ ቅዲ ናቶም እንታይ እያ ትብል? ከመይ ጌርካ ጸለውቲ ሰባት ኣብ ኢድካ ትእትዎም? ከመይ ጌርካ ሓለፍቲ ሰባት ኣብ ኢድካ ትእትዎም? እተን ክልተ ኣዝዮም ዝጥቀሙለን ዝነበሩ ሜይን ፖይንት እዚኣተን እየን። እዚ ክንገብር እንተኾይንና እንታይ ክንገብር ኣለና ዝብል እዩ። ገንዘብ ክተሓዝ ኣለዎ እዩ። ገንዘብ ከመይ ጌርካ ኢኻ ትሕዞ? ካብ ዓሻ ሕብረተሰብ ኢኻ ገንዘብ ትእክብ። ካብ ሓደ ዘይፈልጥ ሕብረተሰብ ኢኻ ትእክብ። ካብ ሓደ ኣርሒቑ ዘይመጽእ ሕብረተሰብ ኢኻ ትእክብ። ምኽንያቱ እዚ ክብለኩም ከለኹ ተንዕቆ ኣይኮንኩን ዝዛረብ ዘለኹ። ኣነ እሶ ክስቶሲ ክስቶ እዩ እንድሕር ኢለዮ ኮይነ ሰብ እንተ ሓመቐ እንተ ሓመቐስ ክጠራጠር ኣለዎ እንተዘይኣሚኑ። ስለዚ ገንዘቡ ክቁጥብ ኣለዎ። እዚ ሃገራዊ ሜድያ ናትና ኣይኮነን፣ እዚ ገንዘብ ዝዋጻእ ዘሎ ንመን እዩ እንዳበልና ከለና ሄኖክ ቀኒኡሉ እዩ። ንሰራቒ ቀኒኤ ኣይፈልጥን እየ፣ ንሓሳዊ ቀኒኤሉ ኣይፈልጥን እየ፣ ንሎኽመኛ ቀኒኤሉ ኣይፈልጥን እየ፣ ንለማኒ ኸኣ ቀኒኤ ኣይፈልጥን እየ። ክብርን ምስጋናን ነቲ ሰማይን ምድርን ዝፈጠረ መድሃኔ ኣለም። ስቲል ስጋዕ እዚ ሕጂ ኣብ ሰብ ተጎንቢሐ ኣይፈልጥን እየ። ክቐንእ ኸኣ ኣይደልን እየ። ኣነ ዝቐንኣሉ ሰብ እንተሎ መን እዩ? ኣብ ፈጣሪ ተጸግዐ ጥራይ እየ ዝቐንእ። ኣብ ገንዘብ ተጸጊዑ፣ ኣብ ሓሶት ተጸጊዑ፣ ኣብ ስርቂ ተጸጊዑ፣ እዚ ንዓይ ከቕንኣኒ ኣይክእልን እዩ። ስለዚ እዚ ኩሉ ገንዘብ ክእከብ ኣለዎ ዝብል ስትራተጂ ቀዳመይቲ ክገብራ ዝኽእል እንታይ እያ? ብስነ ጥበባውያን ንሓግዝ እያ ትብል ሕጂ። ስነ ጥበባውያን ንሓግዝ ዝብል በቃ ጸገም የለን እሞ ንኽስቶን ንኽስቶን ንሓግዝ። ኣበየ ዓዶም ሕተቱሎም ኢኹም እቶም ተሓገዙ፣ ሕተቱሎም። ብግዚኡ እኳ ተዛሪበሉ እንተኾይነ፣ ሕጂ ግን ክደግመልኩም እየ። እቶም ትሕገዙ ዘሎ ሰባት ኣበይ እዮም? ስለምንታይ እዩ ከይትሕቶ? እዞም ኩሎም ሃገራውያን ስነ ጥበባውያን ኣብዚ ኢዶም ዝህቡ ዘለዉ ስለምንታይ እዮም? ገና ከይተበገሱ ከሎ ውዲት ነይሩ እዚ። ገና ኣብ ኤርትራ እውን ውዲት ነይርዎም ኣብዚ ኢዶም ክህቡ። ምኽንያቱ ነቲ መንግስቲ ከመይ ጌርካ ተኽፍኦ፣ ነቲ መንግስቲ ዝሓሰቦ ከመይ ጌርካ ኸዓ ዕላምኡ ትቆርጸሉ እዩ። እዞም ኩሎም ስነ ጥበባውያን ከሲሮም ዘለዉ በዚ ዝብለኩም ዘለኹ ሰራም ዝኾነ ውዲት እዩ። ስለዚ ኣብ ኤርትራ እውን ክኣተኣታቶ ኣለዎ እዚ ውዲት እዚ። ከይተኣታቶ ግን ደው ይበል ኢለ ከዓ እቃወም ኣነ። ኩሉ ስኑድ እዩ ናተይ። ስለምንታይ እንተ ኢልኩም ሕጂ ኣብቲ ግዜ እቲ ዝመለስኩልኩም፣ ምኽንያቱ ብውልቀ ሰባት ምሕጋዝ ነንሕድሕዲኦም ነቶም ስነ ጥበባውያን ከታፋንኖም እዩ፣ ከጻልኦም እዩ፣ ኣብ ባእሲ ከብጽሖም እዩ፣ ኣብ ምቅታል እውን ከብጽሖም እዩ። ዝተባእሱ ኣለዉ፣ ኣብ ቂም ዝበጽሑ ኣለዉ፣ ካልእ ተሎ ከዓ ደሓን ኣብቲ ሃገር ዘሎ ይፍለጥዎ፣ ዘገድሰና ኣይኮነን። ኖ ሄኖግ እዚ ከዓ ሕራይ ተባሂሉ እዞም ሕጂ ትርእይዎም ዘለኹም በዓል ሰልፊ ነቶም ኣብ ስነ ጥበባውያን ቀመም ክንቦም ኣለና ተባሂሉ ፈይፈይ ኣቢሎምሎም። 60 ካብ ሚእቲ ኣብ ጅባኻ፣ 40 ካብ ሚእቲ ከዓ ነቲ ሽም ዝወፅእ ዘሎ ጌርካ ብናቕፋ ቅሽሽ ቅሽሽ ተብሎ። ካዝና ክመልእ ኣለዎ። ንምንታይ? እታ ሕብእቲ ሰልፊ ዕላማ ኣለዋ። ገንዘብ ክትሕዝ ኣለዋ። ስጋዕ መንግስቲ ምግምጣል እዩ ዕላማ ዘለዋ። ስጋብ ውሽጢ ሃገር መንግስቲ ምግምጣል እዩ ዕላማ ዘለዋ። እታ ሕብእቲ ሰልፊ ብድሕሪት ከዓ ዘለዋ ምሁራት እውን ኣለዋ። ሰብ ሓላፍነት ዘለዎም እውን እወ ኣለዋ። እዚኣ ግን እንታይ ክትገብር ኣላ? ገንዘብ ክትሕዝ ኣለዋ። ስለዚ ገንዘብ ክትሕዝ ተኮይና እንታይ ክትገብር ኣላ? ነዚ ውፁዕ ህዝቢ ኣብዚ መብዛሕትኦም ንሳቶም ዝንዕቅዎ፣ ሓንሳእ ዝፀርፍዎ፣ ነሩ ገሩ እንዳበለ ተፃዊተልክን እየ ድብል ባንክኡ ስጋዕ ድዕለቕለቕ ገንዘብ መሊኦም እዮም። ሕጂ እውን ግደፉ ተባሂልና ኣብ ኤርትራ ዝኸፍአ ስነ ጥበባውያን ነንሕድሕዲኦም ብኸሰቲ ተኣታትዮም። መዓልካ ሓደርካ ዘይበሃሉ ኮይኖም። ዕላማ እንዲ ወዕላማ እዩ። ምኽንያቱ እታ ሕብእቲ ሰልፊ እሱ እዩ ዕላማኣ። ኣብ ሃገር ከመይ ገይራ ጽልእን ቅርሕንትን ተምጽእ? ኣብዚ መድያ ዶ ክልተ መቒላትና? እወ፣ ኣብ ኤርትራ እውን ክትመቅል ኣለዋ። ጸለውቲ ሰባት ተፈለጥቲ፣ ንኣብነት ስነ ጥበባውያን ጥራሕ ኣቕሪበልኩም ዘለኹ። እዚኦም ክተሓዙ ኣለዎም፣ እዚኦም ከዓ ነንሕድሕዲኦም ከይረኣዱ ከዓ ፋሕ ክብሉ ኣለዎም። ፋሕ ኢሎም ዶ? እወ። እቲ ዕላማ ምውፃእ ገንዘብ ክልተ ነገር ነይርዎ። ሓደ መኻዕበቲ ባንክኻ፣ በቲ ሓደ ከዓ ነቶም ስነ ጥበባውያን ኣብ ክልተ ክትገምዕ ኣለካ፣ ኣብቲ ውሽጢ ሃገር ዘለዉ። ናይ ሳጥናኤል ስትራተጂ እዚ እዩ ነይሩ። እዛ ሕጂ ድብለኩም ዘለኹ ምስኣ ዝነበረት ሕጂ ዝበኣሱ ዘለዉ ኣፍልጦ ኣለዎም ድየብሉ፣ እንድሓር ካልእ መዓልቲ ክገልጸልኩም እዩ። ካልእ መዓልቲ ክገልጸልኩም እዩ። ኣብ ኤርትራ ዘለዉ ስነ ጥበባውያን ክንዲ ንባህላዊ ህግደፍ ምሕጋዝ ብውልቂ ምሕጋዝ ተባሂሉ ንበዓል ኣወል ስዒድ ተሰዲዱ፣ ንበዓል ኣዶናይ ተሰዲዱ፣ ንኻልእ ካልእ ደሓን ኣሽማቶም ብዙሓት እዮም፣ ንዕኦም ተሰዲዱ። ኣብ ጽርግያ መዓልካ ኣይበሃሉን እዮም። ስለምንታይ? ደይ መደይልካ ዝተገብረ እታ ሰራም ሕብእቲ ሰልፊ ዝገበረቶ ስትራተጂ። ስለዚ ነዚኦም ከመይ ጌርካ ከምቲ ዝግበር ዘሎ ኣብ ሶሻል ሚድያ ቫይረስ እትወሎም ቫይረስ ኣትይዎም። ቫይረስ ኣትዩ ኣዝዩ ኣሸጋሪ ከዓ ኮይኑ ኣብቲ ሃገር እትደለይዎ ከዓ ተዓዊቱ ማለት እዩ። እሱ ከዓ ሃብቲሙ ገንዘብ ኣኻዕቢቱ። እዎ ክህብትም ኣለዎ። ካበይ የምፅእዎ እቲ ገንዘብ? ዋላ ይስረቁ ንዓይ ድምልከተኒ። ቢዝነስ ማይ ቢዝነስ ኣይኮነን። እቲ እሹ ግን እቲ ሕብረተሰብ ስለምንታይ እዩ ማዕረ ክንድዚ ኣእምሮኡ ተደፊኑ? ስለምንታይ እዩ ክንድዚ? ኣነ እቲ በሊሕ ድብሎ ህዝቢ ኤርትራ ስለምንታይ? ስለዚ እዚ ገይሩ ኣብ ኤርትራ፣ እዚ ከዓ ተገይሩ። ነዚ ናትና መደብ ንምዕላው፣ ንምዕናው ዘይተኣደነ እልፊ ዘይብሉ በብዓይነቱ ኣስማት ኒክኔም ከዓ ተዘርጊሑ። ናቱ ብውሕድ 20 ኒክኔም ኣለዎ። 20 ብውሕድ እየ ድብለኩም ዘለኹ። እዚ ሕጂ ማዕበል ጅግና ድብል እዩ። ማዕበል ፋርስ ቅኒ ኢሉ ፕረዚደንት ክኸውን ይኽእል እዩ። በቃ ንዓኻ ቁሩብ ኣምሂርካ ፕረዚደንት ክትከውን ከማኻ የለን። ጅግና። እዚኦም ኩሎም ድብሉ ናቱ እዮም። ንበዓል ሄኖክ ዝፀርፉ ከዓ ጉሩፕ ዘይተኣደና ኣንስቲ ኣለዋ፣ ዓበይቲ ኣለዋ፣ ንኣሽቱ ኣለዉ። ዘይተኣደና ከዓ ጉሩፕ ብኻልእ ኣእምሮኦም ፅሒፍካ ንሄኖክ በሎ ነዚ መደብ እዚ። በሎ ተባሂሉ ግን እዚ መደብ እዚ ንሕና ቅድሚኦም ኢና መስሪትናዮ። ሓቂ እዩ፣ ዝኣክል ባጀት ሰሊዕናሉ። ሓቂ እዩ፣ ዝኣክል ግዜና ወፊናሉ። ሓቂ እዩ፣ ሓያላት ሰብ ሓንጎል ኣፍሲስናሉ። ናብዚ መደብ ናትና ስትረፍ ኣትዮም ድሌቶም ክገብሩ፣ ኣትዮም ሲ ድሌቶም ከሽካዕልሉ ስትረፍ ገና ክብገሱ ከለዉ ግን ንሕና ንፈልጦም። እቲ ዘመነ ዘመነ ቴክኖሎጂ ስለ ዝኾነ። እሞ እንታይ ንግበሮ ተባሂሉ፣ እዛ ድብለኩም ዘለኹ ሕብእቲ ሰልፊ ድብለኩም ዘለኹ ሰራም ሰልፊ፣ እሞ ንሄኖግ ንምውዳቕ እንታይ ተገይሩ ተባሂሉ፣ ንሄኖግ ከኣ ምግባር ተኾይኑ፣ ሕጂ እንታይ ምስ ረብረቡ፣ በዋልድ ጌርና ነዞም ሓማሴን ዋላ ሓንቲ ልቢ ስለ ዘይብሎም ስነጥፍኣዮም ዝብል ከኣ ስትራተጂ ቆይሙ። ወዲ ሰውራ ኢሳያስ ዘርአ ማዕበል ክፍላይ ዘለዋ እድሪስ ዓዋተ ትብል ከኣ ሓንቲ እሳቶም ሰለስቲኦም ዝውንንዋ። ሓንቲ ኣብዚ ስዊዘርላንድ ዘላ ሓንቲ ሰበይቲ ረኽቡ፣ 850 ንኸፍልዋ። ናባያ ክትላኽ፣ ካልኦት ከኣ ናብ ብጾተያ ክትላኽ። ነታ ሰብ ግን ኣደ ስለ ዝኾነት፣ ኤርትራዊት እውን ስለ ዝኾነት ኣረዲኤ፣ ገና ከይነፈርኪ ከለኺ መን ኢኺ ካበይ ተበጊስኪ ጠጠው ኣብልዮ ዝብል መልእኽቲ ከኣ ሂበያ። ባርከ ገንዘብ ዘየጋጊ የለን፣ ንዕኦም ከማን ኣጋግዮም ኣሎ። እሞ እንታይ ይግበር እዝስ ምዃኑ ኣብዩ ምስ በለት፣ ናብ ሓደ ብጻይና ክኸይድ ዶ? ኩሎም ሓደ ኺዲ። ሓዝዋ ሕጂ። ኩሎም ሓደ መን እዮም? እዚ ድብለኩም ዘለኹ ናይታ ሕብእቲ ሰልፊ፣ ኩሎም ሓደ ማለት ሓማሴን ኩሎም ሓደ ማለት እዩ። እሳ ትኸይድ፣ ሕሰብዋ፣ ገንዘብ እዩ። ጽዩፍ ፊልምታት ሒዛ፣ ሰለስተ ቪድዮ ሒዛ ትወጽእ ካብቲ ገዛ። ዋላ እሳ ደላቶ እየ ድብለኩም። ሕሰብዎ እዚ ሕጂ። እዚ ሃገራውነት ድዩ? እዚ ኸ ናይ ብሓቂ ድዩ ንቕሓት ድዩ? ካብ ንቕሓት ናጻ፣ ካብ ሃገራውነት ናጻ እዮም እዚኣ ሰልፊ እዚኣ ድብለኩም ዘለኹ። እንታይ ድኣ? ኣብ ውልቃዊ ረብሓ ተመርኲሳ ከመይ ጌርካ ንሃገራዊ መንነት፣ ከመይ ጌርካ ንኤርትራውነት ተሕቕቖ፣ ነንሕድሕዲኡ ተባልዖ እዩ ትብል ቪድዮ ምስ ከደት፣ ኣንታ ጸሊም ኩርኩር ኢሎም ጸርፊ ይጅምሩ። እሞ ከም ዝብሉ ኣለዉሲ ገለ ነገር ኣርእስቲ ከውጽእ። መን? ኩስቶ። በል ጽናሕ ቸክ ክገብር። ከምዚ ጌርካ ዲኻ? እወ ገይረ። በል ጽናሕ ቸክ ክገብር። ገብረ ሰለስተ ቪድዮ ተታሒዙ ብኢድሪስ ዓዋተ ክዝርግሕዋ ተታሒዛ። ተዳልያ ከምዚኣ ኢላ። ዘየለ ዘይተጻሓፈ ኣይኮንኩን ኣነ ዝነግረኩም ዘለኹ። እሞ እንታይ ክንገብር ኣለና ሕጂ? ከምኡ ክገብር ነይርዎ እቲ ብጻይና ኣይገበረን። እንታይ ደኣ ኣጋጢሙ እዩ። እንድሕር ኣጋጢሙ እንታይ ኢኻ? ምጉያይ እዩ ዘሎ ምትዕጽጻፍ፣ ካልእ ኣማራጺ የብልናን። እንታይ ክንገብሮ ኣለና? ኣብ ኢዶም ከሎ ሪኦም ከም ዝስእንዎ ንምግባር እያ እታ እንኮ ምርጫና። ሰለስቲኦም ሒዞምን ሰለስቲኦም ኣብ ኢደን ሓዲረን ቁሊሕሊሕ ተበሉ ጥራሕ ኢዶም። መስርሒ እንታይ ክንገብር ዳ? እቲ ዝገበሮ ኣሐጒስኒ ኣይኮንኩን ኣነ ከምኡ ትገብር ዘለኹ። እንታይ ዳ? ዝኾነ ኤርትራዊ ሲ ዳውን ክኸውን የብሉን። እንተ ተጋጊ ጥራሕ ኢኻ ትእርሞ። እንተ ተጋጊ ጥራሕ ኢኻ ንዓ እስኻ ኩሉ ግዜ ጠጠው በል ትብሎ። እንተ ደኺሙ ኢኻ ሓይሊ ትቦ። እንተ ሓሚሙ ኸዓ መድሃኒት ኢኻ ትቦ። እዚ ሓደ ቅዲ ናይ ኣክቲቪስቲ ከም ናተይ ቅዲ ዝጥቀመሉ እዩ። ንዝሓመቐ ኢለ ሰብ ኣነ ኣይቀትልን እየ። ንዝሓመመ ኢለ መሊሰ ኸዓ ኣየጽድፍን እየ ኣነ። እንታይ ደኣ? ነቲ ሃገራዊ ንቕሓት ዘይብሉ ሃገራዊ ንቕሓት ከዕጥቕ ኣለኒ። ነቲ ድኽም ዝበለ ሓይሊ ክህቦ ኣለኒ። ነቲ ደሓን ዝኾነ ኸዓ ምስኡ ክስሕቕ ኣለኒ። እዚ እዩ እቲ ቀንዲ ናይ ሃገራዊ ክራይተርያ ዝበሃል። ስለዚ እዚ ምስ ኮነ፣ እዚ ምዃን ምስ ኣበየ እንታይ ይመጽእ? ራብዓይ ሓደ ሰልፊ ይሕወሶም፣ ሰልፊ ናይ ወዲ ጣባ ኸኣ ትመጽእ ናብኡ። ወዲ ጣባ ሕጂ በቲ እሱ ዝገብሮ ወይ እቲ እሱ ዘበርክቶ ወይ እቲ እሱ ዝበሎ ነፍሲ ወከፍ ነናቱ ርእይቶ ኣለዎ። ሃገራዊ ድዩ ኣይሃገራውን ዝብል ግን ንዓይ ኣብ ሃገር ኢዱ ጽፍሪ ይቅጥቀጥን እዩ። ኣብዚ ሃገርሲ ኢዱ ጽፍሪ ይቅጥቀጥን እዩ። ምስ ሳጥናኤል ማዕረ እዮም። ሰብ ክፈልጦም ደልዩ፣ ገንዘብ ከኣ ከኻዕብቱ ደልዩ። እዚኣ እታ ስራሕ ናቶም። እዛ ሕጂ ተባእሶም ዘላ ከማን ኩንትራት ነይርዎም ናይ ገንዘብ፣ ኣብ ገንዘብ እዮም ተጣሊሞም። እምበር ብዛዕባ ሃገር ከዲዑ ወይ ጠሊሙ ገለመለ ኣይኮነን ተደባእሶም ዘሎ። ብዛዕባ ረብሓ እዩ፣ ኣብ ረብሓ እዮም ተባኢሶም፣ ረብሓ ከኣ እዩ ደባእሶም ዘሎ። ረብሓ ውልቃዊ እዩ እምበር ብዛዕባ ሃገር ጠንቂፉ ንሃገር ከኸስትና ካራ ሒዙ እንተዝመጽእ ወዲ ጠባ ደድሕና ሃገር የላን። ደሓን ቅልሕንቅሊቱስ ኣይቅጥቀጠላን እዩ። እሱ ኣብዚ መደብ ናትና ነይሩ፣ ነዚ መደብ ናትና ካልእ ሽም ሂቡ ኩንትራት ክገብር ኣለዎ። ምስ መን ክገብር ኣለዎ? ምስ ማዕበል ክፍላይ ዓመታት ከኣ ኩንትራት ገይሩ። ገንዘብ መቐለኒ እያ ትመጽእ ሽዑ። ገንዘብ የለን። ኣብ ኣፍ ገበል ዝኣተወ ወርቂ ተውጽኦ ዲኻ? የለን። መን ኢኻ እስኻ? ኣበይ እዩ ድመጽእ ትፍሕፍሕ? ብዛዕባ ሃገር ኣሕሚምዎም ድዩ ኣሕመሞም ድዩ? ሰብ ነናቱ እዩ። ዋላ ንሓሳዊ ከፍቅር ሰብ መሰል ኣለዎ እዩ ዝብል። ዋላ ንሓሳዊ ከኽብር መሰል ኣለዎ ሰብ። ጥራይ ኣነ ዝኾነ ግዜ ብሓደ መታለልን ሓሳውን ግን ከባኽኖ የብለይ። ናይ ውልቀይ እዩ እዚ ሕጂ። እዛ ሰራም ሰልፊ እዚኣ ዝብለኩም ዘለኹ፣ እታ ንዓኣ ትኣሊ ዘላ፣ ንዕኡ ሕጂ ንዚ ኩሉ እዚ ደረጃ ምስ በጽሐ፣ ክኸፍል ስትረፍ ኣይትሕሰቦ። መደብና መደብ ደቂ ሓደ ልባ ኣለና ዋልታ ሃገር ኣይንኸፍል ኢና። መነ መን እዮም የፍልጠና? ማስኩዛ መን እዩ ከፍልጦ ንዑ? መስርሒ እዚ ክስቶን ክስቶን ምሳይ ይሰርሑ ኣለዉ ኢሉ ከላልዮ ደልዩ። ምስ መነ መን ክትሰርሕ እንድሕር ደሊኻ ተምሃር። ነታ ኮምፒውተር ፈንጥሓያ፣ ሓምብሳ ኣብኡ። ሓምቢስካ ውጻእ፣ ምስ መን ንራኸብ፣ እንታይ ይገብር፣ እንታይ ይሰርሕ ምፈለጥካዮ። እሱ ክነግረካ ግን ኣይትጸበ። ስለዚ እዚ ጉዳይ እዚ ኸኣ ደይ መደይ ኢልካ ብጉሩፕ ነዚ ሃገር እዚ፣ ነዚ መደብ እዚ ክዕንዉ፣ ነዚ ህዝቢ እዚ ኣብ ክልተ ክገምዑ ክሳብ እዛ ለይቲ ሎሚ 8 ዓመት ኣዕረፉን። ሓንቲ እያ ነይራ መልሕቕ ናተይ። ጭርሖይ ከኣ ሓንቲ እያ። ኣንጻር ሃገራዊ ሚድያ ዘሎ ናይ ማሕበር ለማኖ ትግራይ ክሳብ ዋርሳይ ገምሃሎ ወፂኡ ሃሎ በርቂ ድብል ማይክ ኣይገድፍን እየ። ከም ዝተመነኽዎ ዘይኮነስ ልዕሊ ዝተመነኽዎ ዝገበረለይ ፈጣሪ ከኣ ኣመስግኖ ኣነ። ንምንታይ ገዲፍካዮ ትብል ሕቶ፣ እዚ ኩሉ እዚ መስገደል እዚ ንዓይ ክሳደይ ከድንነኒ ኣይክእልን እዩ። እኳ ደኣ ንዓይ በሊሕ ሰብ ክገብረኒ ዝኸኣለ እዚኦም እዮም። ሕጂ እዚ ናይ ተጻብኦ፣ ናይ ምእሳር፣ ናይ ምቕታል፣ ናይ ገለ እዚ ይኮነን እቲ ሕቶ። ካብ ቅትለት ዘምለጥኩሉ፣ ካብ ቅትለት ዝደሓንኩሉ፣ ካብ ቅትለት፣ ካብ ማእሰርቲ ዝወጻእኩሉ፣ ካብ ቤት ፍርዲ ዝደሓንኩሉ፣ እዚ ኩሉ እዚ ንዓይ ክሳደይ ኣድንነኒ። ዝኸፍአ ዋጋ ዘኽፈለኒ ንህዝበይ ኣብ ክልተ ምግማዕ ጥራይ። ዘሕዝነኒ እሱ ጥራይ። ተሰዲደ ስድራይ ክኣሊ ዝመጻኹ ሰብ እየ ኣነ። ጎኒ ጎኒ ስድራ ቤተይ እናኣለኹ፣ ኣነ ግን ጉዳይ ሃገር፣ ነዛ ሃገር እዚኣ ሃገራዊ መንነት ኤርትራ ከቋሽሹ፣ ታሪኽ ኤርትራ ከቋሽሹ ምስ ሰማዕኹ ነዚ ክጻወሮ ኣይከኣልኩን። መን እዮም እዚኦም ዝብል ሕቶ ምስ መጸኒ፣ ዝኸበረ ዋጋ ክኸፍለሉ ኣለኒ ክሳብ ህይወት። እወ። ናይ ፈተነ ህይወት ኣጋጢምዎ ወፂኤዮ። ናይ ማእሰርቲ መፂኡ ወፂኤዮ። ናይ መቕፃዕቲ መፂኡ ወፂኤዮ። እዚ ንዓይ ኣየጓህየንን። እንታይ ደኣ እዩ ደጉህየካ እንተ ኢልካ፣ ነዚ ኩሉ እዚ ኣብ ማእኸልና ኮይኑ ዝፃወት ዘሎ ፀላኢ ዘይፈልጥ ሕብረተሰብ ሒዝካ ምጉያይ እዩ። ስለምንታይ ሕብረተሰብ ኤርትራ ከም ዝኸውን፣ ሓደ ዘይጠቅም፣ ሓደ ንፋጡ ዘየፅረየ ሰብ ስለምንታይ ከም ዝገብሮ? ስለምንታይ ፈታዊኡን ፀላኢኡን ዘይፈልጥ? ስለምንታይ ሃገራውን ዘይሃገራውን ዘይመሚ? ንሰብ ኣፍቅሮ ኣኽብሮ ብኻልእ ግብሩ ኢኻ። ብዛዕባ ሃገር ግን ዋጋ ዕዳጋ ዝበሃል የለን። ሃይማኖት ኣይሰርሕን እዩ፣ ዓሌት ኣይሰርሕን እዩ፣ ስድራ ቤት ኣይሰርሕን እዩ። ስለዚ እዚ ስለ ዝኾነ ኩሉ ነዚ ነገራት እዚ ኸኣ ንሕና ብፍላይ እዚ መደብና መደብ ደቂ ሓደ ልቢ እቲ ዝኸበረ ዋጋ መሪር ናይ ግዜን ናይ ገንዘብን ከፊልናሉ ብዓወት ከኣ መዛዚምና ንሕና ዝዘራእናዮ ዓምቢቡ ዘርእና ንዓጽደሉ እሶም ዝዘርእዎ ኸኣ ከም ትክን ንፋስን በኒኑ እቲ ሓቂ ኸኣ ከም ሱር ናይ ኳረቲ ቁልቁል ኣፎም ድፍእሉ ግዜ መጺኡ። ንተንኮል ክልተ ነገር እዩ ዘድለ፣ ግዜን ዓቕልን ጥራይ። ንሓሶት ክልተ ነገር እዩ ዘድለ፣ ግዜን ዓቕልን ጥራይ። ግዜን ዓቕልን እንድሕር ጌርካ ጸገም ዘለዎ ኣይኮነን። ስለዚ ምናልባት እቶም ማስ ሜድያ ገዲፍካዮ ስለምንታይ ገለመለ ትብል ሕቶ፣ እዚ ማስ ሜድያ ንዓይ እቲ ዝዕየ ግዜ ስለ ዝዓየኹሉ ዝዓግበሉ ኸኣ ዓጊበሉ እየ፣ ዝሕበነሉ ኸኣ ዝዛረብ ስኢነ ወይ ዘረባ ጠፊኡኒ ግን ኣይኮንኩን ካብ ሶሻል ሜድያ ኣነ ተኣልየ። ንምንታይ እቲ ዝዕየ እንድሕር ተዓዩስ ይኣክል እዩ። ድሓር እቲ ሰብ ከዓ ፍለጦ። ስለዚ እዚ ይመስል እቲ ኣብ ልዕሊ ናይዚ መደብና መደብ ደቂ ሓደ ልቢ ዝወረደ። እምበኣር እዛ ሕብእቲ ሰልፊ፣ ሰራም ሰልፊ ዝብለኩም ዘለኹ፣ ገለ ኣስማት ከምዚ ዝበልኩኹም ዓንቶይ፣ ከም በዓል እስያስ ዘርአ፣ ከም በዓል ልያ ባሕር ነጋሽ፣ ከም በዓል ወዲ ሰውራ፣ ወዲ ጣባ ብቕድሚት ዝርከብዋ እዮም። እቶም ብድሕሪት ዘለዉ ግን እዞም ዝብለኩም ዘለኹ በጀካ እቲ ሓደ ዝፈልጦም የለን። ማዕበል ኤርትራዊ ከም ዘይኮነ ኣነ ቀደም ነግረኩም ነይረ። ምኽንያቱ ዝፈልጦ ነገር ስለ ዝነበረኒ ኣነ። ዝበጻሕክዎ ነገር ስለ ዝነበረኒ። ኣብ ኤርትራ ተወሊዱ፣ ኣብ ኤርትራ ዓብዩ፣ ሃገራዊ መንነት ናይ ኤርትራ ክወሃቦ መሰል ኣለዎ። እሱ ንዝኾነ ይኹን ዜጋ እዩ፣ ወዲ 40 እዩ። እሶም ግን ኣለዉ ዶ? እዎ፣ ዋላ ተጋሩ ከለዉ ዋጋ ዝኸፈሉላ ነዛ ሃገር። እሱ ይኮነን ትሕቶ። ናቱ ኣይዲዮሎጂ ግን ኣንጻር ናይዚ መንግስቲ፣ ኣንጻር ናይዚ ህዝቢ እዚ፣ ኣንጻር ናይዚ ናጽነት እዚ፣ እታ ሕብእቲ ሰልፊ ብድሕሪት ደላ ለይትን ቀትርን ከይደቀሰት ነዚ ህዝቢ እዚ ክልተ ገማሚዓ ፋሕፋሕ ኣቢላ ክሳብ መንግስቲ ናይ ምግምጣል ዕላማ ዝነበራ እያ። ኣለዋ ድያ ዓቕሚ? የብላን ትሕቶ። እቲ ዕላማ ናታ ግን ከምኡ እዩ። እዛ ሰራም ጉጅለ ዝብለኩም ዘለኹ ሰራም ሰልፊ ኸኣ ነዚ መደባት፣ ንመደብ ደቂ ሓደ ልቢ ይኹን ነዞም ሃገራውያን ሜድያ ኸኣ ብኣውራጃ እናጥቅዐት ለይቲ ለይቲ ኣኼባ እናገበረት በቶም ዕሽሽው ዕሽው ዝበሉ ኣውፂኻ እንዳፀረፈት ለይቲ ለይቲ ይኹን ቀትሪ ኸኣ ብጉሩብ ኣውፂኻ ስማት እንዳቃየርካ ምፅራፍ ስጋብ ከምዚ ነዚ ተፃዋርነት ከኣ ንሕና እዚ ክሓልምዎ ይኽእሉ እዮም ነዚ መደብ እዚ ክዓፅዉ። ብህይወት ስጋዕ ዘለኹ ክሳደይ ዘድንነኒ ብጀካ ኣብ እንዳ ቤት ኣምላኽ ኣነ ኣይደንን እየ። ካህን በሎ፣ ቀሺ በሎ፣ ኮነሬል በሎ፣ ኣነ ንፈጣሪ ጥራሕ ርእሰይ ደድንን። ናተይ ሰልፍ ኮንፊደንስ ከኣ ኣለኒ። በቲ ጸጋ ዝሃበኒ እግዚኣብሔር ከኣ ሕቡን እዩ። ንሓቂ ብግንባረይ ህረመላ እየ። ስቲል ንሃገረይን ንህዝበይን ከኣ ክሳዕ ዘለኹ ብህይወት ፍጹም ዕርፍቲ ዝበሃል የብለይን። ኣይኮነን ዶ ንዓ ድሕንጥጣ ዋላ ድሓምያ። ስለዚ እዛ ሰራም ሰልፊ ዝብለኩም ዘለኹ እዚኦም ዝኣባላታ እዮም። ሕጂ እተወሰኽዎም ከኣ ኣለዉ ገለ ገለ። እዚ ሕጂ እንታይ እየ ክገብር? ቀዳማይ ክፋል ኣብዚኣ ጠጠው ክብል እየ። ኣብ ኤርትራ ከ እንታይ ትገብር ኣላ? ኣብ ኤርትራ ከ እንታይ ትሰርሕ ኣላ? ከይዱ ከ እንታይ እንታይ ገይሩ? ምስ መነ መን እዩ ተራኺቡ? እሱ ንዝምልከቶ ኣካል ክንገድፎ ኢና። በቲ ናተይ መጽናዕቲ ከኣ ኣነ ከቕርበልኩም እየ። ሕጂ ኣብዚ መጺኡ ምናልባት ንዓኹም ከምዚ ክገብር እየ፣ ዝሓዝክዎ ዳታ ኣለኒ ክዝርግሖ እየ። ካብ ዘይዝርግሖስ ዝዝርግሖ ግበሮ። ኣተባብዖ፣ ኣነ ዘርግሐያ ብሎ። ቀልዲ ብሃገር ግን የለን። ኩሉ ግዜ ጌጋ ይኹን ቅኑዕ ሃገረይ ተወዲኣ። እዚ እዩ። ኣነ ብዛዕባ ፖለቲካ ኣኽለኒ ኢለ ዘዕርፈሉ ሰዓት እዩ። ብዛዕባ ነዛ ሃገር እዚኣ ክሕንጥጥ ዝመጸ ሰብ ግን ሕጂ እውን ኣሎ ከም ቀደመይ ሴፍ የልዕል እየ። ስለዚ እዛ ዝብለኩም ዘለኹ ሰራም ሰልፊ እዚ ኩሉ ነዚ ህዝብና ክሳራ ገይራትሉ ዘላ፣ ኣብ ክሳራ ኣውዲቓትና ዘላ እዛ ጠቒሰያ ዘለኹ እያ። ሕጂ ኸ መዕረፊኣ ኣበይ ገጻ እያ ትኸይድ ዘላ? ነንሕድሕዲኦም ይባልዑ ኣለዉ፣ ነንሕድሕዲኦም ከም ዝገብሩ ኣለዉ፣ እንታይ ኮይኖም ዝብል ናይ ረብሓ ጉዳይ ጥራይ። ብዛዕባ ሃገር ኣይግድሾም፣ ብዛዕባ ሃገር ኣይጨንቆም፣ ብዛዕባ ሃገር ሕማም የብሎም። ኣብ ሃገር ዝሓምም ምስ ዝኾነ ዜጋ ክበኣስ ኣይደልን እዩ። ኣብ ሃገር ዝሓምም ምስ ዝኾነ ዜጋ ጽልእን ቅርሕንትን ክገብር ኣይደልን እዩ። ንስኹም ሕጂ እዞም ተቃወምቲ ኣለውና ዶ ከምዚ ዝገብሩና ገለ መለ የለን። ዋጋ ኣኽፊሎምና ኣይፈልጡን እዮም ነዚ መደብና ፍጹም። እኳ ደኣ ጠቕሙና ኣብ ገለ ገለ። ስለዚ ኣብ ገለ ገለ ጠቕሙና መሊኦም ነይሮም። ኩሉ ግዜ ኣነ ከይጠቐስኩዎ ዘይሓልፍ ኣረጋይ ሓጎስ እዩ ሓደ ካብቶም ተቃዋሚ። ዋላ 1000% ጉድለት ኣለዎ፣ ንዓና ግን ኣብቲ ጽንኩር ኩነታት ሓጋዚና ነይሩ። ከመይ ዝብል ለባም ምስጢር ናይ ተቃወምቲ እሱ እዩ። ኣብ ኣኼባ ውዒሉ ፋሕ ደብሎ፣ እንተ ብገርሁ እንተ ብጉርሑ ጠቕመና ነይሩ። እዞም ኣብ ውሽጥና ዝነበሩ ኣብ ዝነበሩ ዘለውን ኣትማን ግን ንዕኦም ንምውፃእ ለይትን ቀትርን ደቂስና ኣይንፈልጥ ኢና እንተበልኩም ኣይትኣምኑ። ኣስማት ዘይተኣደነ ክቕይሩ ከለዉ ንሕና ከዓ ደድሕሪኦም ኢና ንጎይ። ዘይተኣደነ ግሩፕ ክፈጥሩ ከለዉ ደድሕሪኦም ከዓ ንጎይ። ሕጂ እተን ናቱ እንታይ ይገብራ ኣለዋ ረኣይወን። ገለ ስም ናይ ኣዋልድ እየን፣ ገለ ስም ሃገር እየን፣ ገለ ስም ኣወዳት እየን። እንታይ ይገብራ ኣለዋ? ነዚ መንግስቲ ከምዚ ክገብር ኣይክእልኒ፣ ከምዚ ክገብር ኣለዎ፣ ከምዚ ክገብር ኣለዎ። እዚ ደሓን ኣብ ካልኣይ ክፋል ክገልጸልኩም እየ። ብዛዕባ ጽምዶ ክገልጸልኩም እየ። ብዛዕባ እዛ ሕብእቲ ሰልፊ ቀዳማይ ክፋል ግን ኣብ ጠጠው ከብለ፣ ካልኣይ ክፋል ኣብ ዝመጽእ ዘሎ የራኽበና። ጽን ኢልኩም ዝሰማዕኩምና ኣዝየ የመስግነኩም፣ ኣዝየ የኽብረኩም። እቲ ሓቂ ኩሉ ፍለጦ ኢለ ደጊመ ኣብ መወዳእታ ክብለኩም ዘሎ ግን ወዲ ሰውራን እስያስን ኣብ ቅርሕንቲ ከይትኣትዉ። እታ ዝነበረት ናይ ቀደም ታሪኽ እዚኣ ሓቂ እያ፣ ሓሶት ግን ኣይትብሉን ኢኹም። ብጭብጢ ኢኻ ዝዛረብ ኣነ። ክዛረብ እየ ድብል ተለኻ እንሆ በይዳኹም ድሌትኩም። ኣነ ግን ኣብ ቂምን ቅርሕንትን ኣትየ ኣይኮንኩን። እታ ዝነበረት ሕብእቲ ሰልፊ ነዚ መደብ እዚ ወይ ነዚ ህዝቢ እዚ ኣብዚ ኩሉ ዝዋጋ ዝእተኸፈሉና ግን እዚኣ እያ። ስለዚ እዚ ኩሉ ግዜ መን እዩ እንታይ እዩ ንዝብል ግን ገና ክቕጽል እዩ። እዚኣ ቀዳማይ ክፋል ግን ደው ከብላ እየ። ጽን ኢልኩም ዝሰማዕኩምና ኣዝየ የመስግነኩም፣ ኣዝየ ከኣ ኣኽብረኩም፣ እፈትወኩም፣ ኣፍቅረኩም። እቶም ኩልኹም ትጽሑፍለይ እንታይ ኮንካ ኢኻ፣ እንታይ ኮንካ ኢኻ ትብሉኒ፣ ዝዝረብ ስኢነ ኣይኮንኩን ወይ ስራሕ በርቲዕኒ ኣይኮንኩን። ከዕርፍ ስለ ዝደለኹ ጥራይ። እቲ ዝስራሕ ተሰሪሑ እዩ። ሕጂ ከ ምስ መን? ክስቶ ከምዚ ገይራ፣ ክስቶ ከምዚ ኢላ ክብል ኣይደልን እየ። ግዜኡን ሰዓቱን ምስ ኣኸለ ንምቅላዕ ተዘይኮይነ፣ ኣብ ከምኡታት እውን ሕጂ ኣይኣቱን እየ። ንስኹም ነቲ ትኣምንዎ እመኑ፣ ነቲ ትሕግዝዎ ሓግዙ፣ ነቲ ተፍቅርዎ ኣፍቅሩ። ኣብ ጅባኹም ዘሎ ገንዘብ ናትኩም እዩ። ኣብ ኣፍኩም ዘሎ ልሳን ናትኩም እዩ። ከም ደስ ዝበለኩም። ሃገር እሱ የድልያ ድዩ ኣየድልያን ግን ንዓይ ኣየድልያን እዩን። ንቑሕ፣ ውዱብ፣ ሓያል፣ መስተውዓሊ፣ ካብ ሃመማ ሓኻሎ ክተውፅእ ኣለካ ኤርትራዊ። ኣነ ብኸምኡ እየ ዝፈልጥ ንኤርትራዊ። ኣብ ዋጋ ዕዳጋ ኣያቱ ንኤርትራዊ ካብ ሃመማ ሓኸለ በኹሪ ሕሳስ ዝተኸፍለ ሃገር ካብ ሃመማ ሓኸለ ክነውፅእ ኣለና። እስራኤል እስራኤል ትበሃል ኣላ ብዓለም፣ ካብ እስራኤል ንሕና ንሕይል። በላሕቲ እንተኮይንና ካብኦም ንሕና ንሕይል ብጅግንነት። ብልሒ ግን ክንውስኸሉ ኣለና። ስቕ ኢልካ ተተጎቲትካ ምኻድ ክህሉ የብሉን ዝብል ርድኢት ኣለኒ እሞ ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ኣብ ቀጻሊ መደብ የራኽበና። ሰሰናይ ብሩኽ ለይቲ። ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትሪያ።